أليسا حدور ጭንቀት ኣለዋ ንሳ እንታይ ክትገብር ትኽእል እዚኣ ኣሊሳ እያ ኣሊሳ ምስ ክልተ ኣሓታን ኣዲኣን ኣቦኣን ብሓባር ትነብር ንሳ ክልተ ደማሙ ኣለዋ ኣሊሳ ኣብ ናይ ቴሌፎና ፊልምታት ምርኣይ ትፈቱ ኣሊሳ መብዛሕትኡ ግዜ ጉሂት እያ ኣሊሳ ሓደ ግዜ ትበኪ እንተኾነ ግን ንምንታይ ኣይትፈልጥን ንሳ ብዛዕባ እዚ ወላ ሓደ ነገር ክትነግር ኣይትኽእልን ኣሊሳ ኣብ እዋን ምሸት ክትድቅስ ኣይትኽእልን እያ ኣሊሳ ብዙሕ ትሓስብ ናታ ኣእምሮኣ ብሓሳባት ዝመልአ ኮይኑ ይስምዓ ኣሊሳ ነፍሲ ወከፍ መዓልቲ ትደክም ከምኡ እውን ክትበልዕ ኣይትደልን ንሳ ኣብ ቤት ትምህርቲ ባህ ይብላን ኣሊሳ ብዛዕባ ዝፀገም ኣለዋ ንነፍሲ ወከፍ ሰብ ሓደ ግዜ ጓሂ ይስምዖ እዩ እንተኾነ ግን ኣሊሳ ድሮ ንነዊሕ እዋን ጓሂ ተሰሚዕዋ ኣሊሳ ደስ ዝብልዋ ነገራት ሒደት እያ ትገብር ኣሊሳ ኣብ ቤት ትምህርቲ ብግቡእ ኣተክሮ ክትገብር ኣይትኽእልን ንሳ ሓደ ግዜ እንታይ ክትገብር ከም ዘለዋ እውን ትርስዖ ኣደ ናይ ኣሊሳ ሓገዝ ደልያ ኣሊሳ ትغيራ ኢላ ዲኣ ትሓስብ ኣሊሳ ኩሉ ግዜ ሕጉስቲ እያ ነይራ ንሳ ብዙሕ ትዋዘያ ነይራ ሕጂ ኣሊሳ መብዛሕትኡ ግዜ ፀጥ ትብል ከምኡ እውን ንበይና ክትከውን ትደሊ ኣሊሳ ቀልጢፋ ትሓርቕ ኣደ ናይ ኣሊሳ እዚ ንዓኣ ደስ ዝብል ኣይኮነን ኢላ ትሓስብ ንሳ ንኣሊሳ ክትሕግዛ ደልያ ንኣሊሳ ኣዲኣ ናብ ሓኪም ገዛ ደው ኢላ ከምኡ እውን ቆፅራ ገይራ ኣሊሳ ናዲኣን ናብ ሓኪም ገዛ ይኸዳ እቲ ሓኪም ገዛ ጽቡቕ ገይሩ ሰሚዕዎን እቲ ሓኪም ገዛ ጽቡቕ ገይሩ ዝሰምዕ ምዃኑ ኣሊሳ ደስ ዝብል ኮይኑ ረኺባቶ ኣሊሳ ካብ ሕጂ ንድሓር ጓሂ ክስማዕ ኣይደለየትን እቲ ሓኪም ገዛ ኣሊሳ ሓገዝ ክትረክብ ከም እትኽእል ተዛሪቡ እቲ ሓኪም ገዛ ንኣሊሳ ናዲኣን ናብ በዓልቲ ሞያ ስነ ኣእምሮ ሰዲድወን እቲ ሓኪም ገዛን ምምሕዳር ከተማን ንቆልዑት ሓገዝ ከዋድድሎም ይኽእሉ እዮም ሓደ ቆልዓ ኩሉ ግዜ ናብቲ ዝኸዶ ቆፀራ ዝኣምኑ ሓደ ሰብ ምስኡ ክማላእ ይኽእል እዩ ኣሊሳ ናዲኣን ናብ በዓልቲ ሞያ ስነ ኣእምሮ ይኸዳ በዓልቲ ሞያ ስነ ኣእምሮ ንቆልዑት ምስኦም ብምዝርራብ ትሕግዝ እታ በዓልቲ ሞያ ስነ ኣእምሮ ብዛዕባ ቆልዑትን ንቆልዑት ከመይ ከም ዝስምዖምን ብዙሕ ኣፍልጦ ኣለዋ እንተ ደኣ ብቋንቋ ኔዘርላንድ ክትዛረቢ ዘይደለኺ ወይ ዘይትኽእሊ ኮንኪ ሓደ ኣተርጓማይ ንኽግበረልኪ ክትሓትት ትኽእሊ ኢኺ ኣተርጓማይ ቋንቋ ብምትርጓም ይሕግዝ ኣሊሳ መጀመርታ ምስታ በዓልቲ ሞያ ስነ ኣእምሮ ክትላለያ ድሕሪኡ እታ በዓልቲ ስነ ኣእምሮ መርመራ ትገብር ንኣሊሳ ኣይኖት ፀገማት ከም ዘለዋ ንምርኣይ ንሳ ንኣሊሳን ንወለዳን ሕቶታት ትሓቶም ብድሕሪኡ እታ በዓልቲ ሞያ ስነ ኣእምሮ ንኣሊሳ ክትሕግዛያ ኣሊሳ ሕዱር ጭንቀት ከም ዘለዋ ሰሚዓ እታ በዓልቲ ሞያ ስነ ኣእምሮ ንኣሊሳ ሕዱር ጭንቀት ከም ዘለዋ ነጊራታ ንነፍሲ ወከፍ ሰብ ሕዱር ጭንቀት ዝተፈላለየ እዩ ሕዱር ጭንቀት ዘለዎም ቆልዑት መብዛሕትኡ ግዜ ጓሂ ይስምዖም ንሳቶም ነቶም ኣቐዲሞም ኣዝዮም ዝፈትዎም ዝነበሩ ነገራት ንምግባር ቃሕ ኣይብሎምን ሓደ ግዜ ሕዱር ጭንቀት ዘለዎም ቆልዑት ጽቡቕ ክድቅሱ ኣይክእሉን እዮም ወይ እውን ብጽቡቕ ክበልዑ ይክእሉን እዮም ከምኡ እውን ሓደ ግዜ ቃንዛ ርእሲ ይገብረሎም ገሊኦም ሕዱር ጭንቀት ዘለዎም ቆልዑት ብዛዕባ ሞት ብዙሕ ይሓስቡ እዚ ደስ ዝብል ስምዒት ዝህብ ኣይኮነን ጽቡቕ ዕድል ኮይኑ ሕዱር ጭንቀት ዘለዎም ቆልዑት ክሕገዙ ይኽእሉ እዮም ኣብ ሙሉእ ዓለም ዝርከቡ ቆልዑት ሕዱር ጭንቀት ክህልዎም ይኽእል እዩ ኣብ ኩለን ሃገራት ዝርከቡ ቆልዑት ሕዱር ጭንቀት ክህልዎም ይኽእል እዩ ኣብ ነፍሲ ወከፍ ቤት ትምህርቲ ሕዱር ጭንቀት ዘለዎም ቆልዑት ክህልው ይኽእሉ እዮም ሕዱር ጭንቀት ብዝተፈላለዩ ነገራት ከጋጥም ይኽእል ሓደ ሕማቕ ኣጋጣሚ የሕሊፍካ ክትከውን ትኽእል ኢኻ ንኣብነት ኣብ ገዛ ወይ ኣብቲ ንስኻ ዝመፀኻሉ መበቆል ሃገር ወይ ከዓ ካብ ስድራ ቤትካ ሓደ ሰብ ዝሞተ ምዝህሉ ሓደ ግዜ ንምንታይ ሕዱር ጭንቀት ከም ዘጋጥመካ ኣይትፈልጥን እንተ ደኣ ጽቡቕ ዘይተሰማዓካ ሓገዝ ምሕታት ኣዝዩ ጽቡቕ እዩ ኣሊሳ ሓገዝ ትቕበል እታ በዓልቲ ሞያ ስነ ኣእምሮ ንኣሊሳ ሓጊዛታ
نسا نأليسا زحاشة نخسمعها انتاي كتقبر كمتخل مهيراتا نفس وكف سمون نسا مستابعلت موياسنا أمرو تزرارب أليسا بأوانتاوي أقباب محساب تماهيرا اتم ولدني أليسان بيت مرتنون نأليسان محجاز مخرطات تقبلهم نأليسا حشوا أليسا مستابعلت موياسنا أمرو مزرراب دس بالكوينو رخيباتو سالات حاجز نأليسا حشوا أليسا زيادة بزحاشة تدكس نسا حد جزية جنا قرب تدكمع انتخونا جن أليسا حجي أبي تمرتي زيادة بزحاشة أتوكروخ تقبر تخيل أليسا زيادة دس بلو نجراتون تقبر ولدا نعا أز حق زواب مخانون أليسا حقستيع